strikes between the U.S. and Iran as officials from both sides are now disputing a report in the New York Times that Tehran rejected a ceasefire proposal from President Trump. But this hour, no ceasefire appears in place. The U.S. launching its 13th straight night of attacks, while Iranian state media says Tehran targeted U.S. assets in Bahrain and Jordan. Earlier, sirens were heard blaring over Bahrain, and Kuwait's military now says it's intercepting hostile targets from Iran. Questions are hanging over President Trump's next move after he told Axios, I am considering a massive attack bigger than ever before. CNN's Betsy. ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ ሎሞን ከም ወትሩ ኣገዳስን ዋናውን ትሕዝቶታት ሒዝናልኩም መፂና ኣለና ክሳብ መወዳእታ ናይዚ መደብ ምሳና ጽንሑ ላይክ እናገበርኩም እተዉ ናይ ሎም ኣርእስቲ ከምዚ ትሪእዎ ዘለኹም ዶናልድ ትራምፕ ናበይ ከም ዝኸይድ ቀጻሊ ዋላ እኳ ንኽትግምቶ ከቢድ ተደይመሰለ ብኣፉ ድማ ብተደጋጋሚ ይነግር ኣሎ ናብ ከቢድ ኩናት ይብገስ ከም ዘሎን ኢራን ብዘለዎ ሓይሊ ክስዕራ ይደሊ ከም ዘሎን ኢና ንርኢ ዘለና ኣብ ባይታ ዝረአ ዘሎ ኩነታት ግን ነቲ ንሱ ዝደልዮ ዘሎ ዘንፀባርቕ ብዙሕ ይረአ የለን ብግምጣሉ ኢራን ቀጻሊ ፍሉይ ሓይሊ ከም ዘለዋ ፍሉይ ዓቕሚ ከም ዘለዋ ሕጂ ድማ ኣሜሪካ ቻይና ትሕግዞም ኣላ ራሽያ ትሕግዞም ኣላ ብዝብል ምክንያት እውን ምኒን ክብሉ ጀሚሮም ኣሎ ምክንያቱ ካብ ቅድሚ ሕጂ ዝነበርዎ ዝሓየለ መልክዕ ሒዞም ቀሪቦም ኣለዉ ስለ ዝበሃል ዘሎ ንሂልና ንሪኦ ኢና ብዛዕባ ኣፅዋራቶም ዝዝረብ ዘሎ ብዛዕባ ድፍዓቶም ዝዝረብ ዘሎ ከምኡውን ብዛዕባ ቅዲ ኩናት ናቶም ስልቲ ናቶም ንፃረ ናይ ዕላማታቶም ብርትዐ ናይቲ ደብዳባት ዘካይድዎ ዘለዉ ታርጌትስ ንምሕራብ ምጭማት ናይቲ ዕላማታት ዝገብርዎ ዘለዉ ኢራን ንበይና ድያ ትዋግኣና ዘላ ክሳብ ትብል እዮም ንኣሜሪካ ገይሮማ ዘለዉ ኣብዚ ቀረባ ኣሜሪካ ብመንገዲ ፕራይም ሚኒስተር ናይ ኢራቅ ገይራ ምቁራፅ ናይ ተኽሲ ለሚና ከም ዝነበረት ዝዝከር ኮይኑ ኢራን ሪጀክት ከም ዝገበረቶ ተገሊፁ ነይሩ ግን ኣብዚ እዋን እዚ ዶናልድ ትራምፕ ኣይሓተትኩን ወይ እውን ንሕና ኣይሓተትናን ኢሉ ክሕሱ ይፈቲኑ ዘሎ ግን if we know anything ብዛዕባ እዚ ኩናት እዚ ንፈልጦ ነገር እንተለና ዶናልድ ትራምፕ ብዙሕ ግዜ ብተደጋጋሚ ቁፅሩ ብትክክል ክንገልፆ ዘይንኽእል ግዜ ሓስዩ ከም ዘሎ ስለዚ ዶናልድ ትራምፕ ብዙሕ ግዜ ከም ዝሕስን ብግምጣሉ ኢራናውያን ብዙሕ ግዜ ተለሚኖም ኣብቲ ቅድሚ ሕጂ ዝነበረ ምቁራፅ ናይ ተኽሲ ናይ 39 መዓልቲ እውን ተለሚኖም ከምዚ ምቁራፅ ተኽሲ ከም ዝተፈራረሙ እምበር ንሳቶም ለሚኖም ክሰምዖም ዝኽእል ኣብ ዓለም ስለዘየለ ክልምኑ እውን ኣይክእሉን እዮም ኣሜሪካ እናሰዓረት ከላሲ ኢራን በጃኹ ምቁራፅ ተኽሲ ግበሩልና ኢሎም ክልምንዎ ዝኽእሉ ሓይሊ የለን ዋላ እንተለምኑ ድማ ከስልጠሎም ዝኽእል ሓይሊ የለን ስለዚ very obvious ንጹር ኢኹም ፈልጦ ምቁራፅ ናይ ተኽሲ ድዩ MOU ድዩ ካልእ ኩሉ ክፍረም እንተኮይኑ ብድሌት ናይ ኣሜሪካን ብልመና ናይ ኣሜሪካን ብሽግር ናይ ኣሜሪካን ዝግበር ዳእምበር ንኢራን ክሕጉስ ኢሉ ዝግበር ከም ዘይኮነ everybody knows ኣብዚ ግዜ ኣብዚ ሕጂ ዘለና ኩነታት ኩሉ ሰብ ዝፈልጥ ከም እንተዝኸውን ነይሩ ኢራን ቅድሚ ኩናት ምጅማሩ ብመንገዲ ዑማን ኣብ ስዊስ ገለ ብትገብሮ ዝነበረት ብዙሕ ሕድገታትን ኩናት ንኸይመፅእ ብዙሕ ሓለፈታትን ትገብር ነይራ ኩናት ክመፅእ ትደሊ ነበረት ኩሎም ዳርጋ ነቲ ዝርርብ ናይ ኣሜሪካን ናይ ኢራን ዝከታተሉ ዝነበሩ ኢራን ብዙሕ ሓለፈታት እያ ትገብር ዘላ ዝበለፀ ዲል ካብቲ JCPOA ዝበሃል ዝበለፀ ዲል ክረክብ ክእል ዶናልድ ትራምፕ ይበሃል ነይሩ ምክንያቱ ኢራን እቲ ኩናት ፍሪሆም ስለ ዝነበሩ ብዙሕ ሓለፈታት ትገብሩ ነይሮም ሕድገታት ትገብሩ ነይሮም unfortunately ዶናልድ ትራምፕ ውግእ ስለ ዝደለየ ኣብቲ ኩናታት እዩ ኩናት ምሳተወ እቲ ዝበርትዕ ኩናት ኣብ ታሪክ እቲ ዝበርትዕ ኩናት እዩ ኣካይዱ እሱን እስራኤልን ተዛሪዮም ኣብ ታሪክ ከምዚ ኩናት ከምዚ ዓይነት መጥቃዕቲ ኣብ ቀዳማይ ገጽ ናይ ኩናት ተፈፂሙ ይፈልጥን እዩ ብኽበድ ናቱ ብስልቲ ናቱ ብርቀት ናቱ ብዓቕሚ ናቱ ብኩሉ መለክዕ ተሪኻዮ ኣብ ታሪክ ከምዚ ዓይነት ኩናት ተፈፂሙ ኣይፈልጥን እዮም ዝብሉ ኪላታት ኣብ ቀዳመይቲ መዓልቲ ብምሉኦም መራሕቲ ቀቲልካ ዝዓበየ ዕላማታት ዕኒኻ ዳርጋ ብዝበለፀ ከምዚ ቅድድም ጉያ ምስተገተርካ ንስኻ 100 ሜትሮ ቅድሚት ወፂኻ ክትብገስ ከለኻ ንኣሜሪካ ነይሩ ምክንያቱ መጀመርያ ትጅምሮ ኣለኻ ላይ ኩሉ ዘድልየ ዕላማታት ኣብቲ ቀዳማይ ገጻ ታሪማ ኣላ መራሕቲ ቀቲላ ኣላ I mean you should put them in a big advantage ኣብ advantage ፈጢሩሎም ነይሩ unfortunately ኢራናውያን ካብ ድሕሪት ተበጊሶም ብዝመፅዎ መንገዲ ክሳዕ ክንደይ ኣርኪቦም ንኣሜሪካ ኣብዚ ሕጂ ዘላቶ ፀገም ኢትዮም ኣሎ ማለት እዩ ናው
እንታይ ማለት እዩ እዚ ናበይ ገጹ ክኸይድ ዝኽእል what are the moves what are the next moves እንታይ ይካየድ ኣሎ እቲ ኩናት ናበይ ገጹ ይኸይድ ኣሎ ክንደይና I am considering a massive attack bigger than ever before. CNN's Betsy Klein. እዚ ሕጂ ትራኹማ ብተደጋጋሚ ንሰምዓ ዘለና ካብ ቅድሚ ሕጂ ዝተገበረ ዝበርትዕ ኩናት ክገብር ዶናልድ ትራምፕ መዲቡ ከም ዘሎ እዩ ዝንገር ዘሎ ከገብሮ ድዩ ምናልባት ነታ ዘረባ ናብቲ ተጉልሕ መክበኩም ድሕሪ ናብቲ ካልእ ፀብፃብ ክንሓልፍ which is ከምኡ ክገብር ይሓስብ ከም ዘሎ ዝገልጽ Strikes overnight, 13th consecutive night of widespread strikes around Iran in an attempt to force the Iranians to... They're doing that. Data from forensics at Sky... Well, while they're doing that, data from forensics at Sky have logged in the last 3 days an 80% increase in air traffic from the United States, the continental US, into Europe, bouncing out of Britain and Germany, in this case, into the region. እዚ ትሪእዎ ዘለኹም እቲ ኤር ሊፍቲንግ ዝበሃል እዩ እዚ ካብ ኣሜሪካ ገጭፍ ዝኾነ ኣፅዋራትን ሎጂስቲክስ ናይ ኩናት ናብ ኤሮጳ ይመፅእ ካብ ኤሮጳ ድማ ናብ ማእከላይ ምብራቅ ይውሕዝ ከም ዘሎ እዚ ትራፊክ እዚ ብዙሓት ከም ዝብልዎ መተንብሂ ናይ ኩናት እዮም ዝብልዎ ምክንያቱ ሓደ ግዜ ኩናት ከይፈተኻ ንኽትኣትዎ እውን ዘገድደካ ኩነታት ኣሎ ኣመና ብዙሕ ሎጂስቲክስ እንድሕር ጌርካ እንተንቀሳቂስካ ክትመልሶ እውን ኣይትኽእልን ኢኻ because it's expensive እንደዚ ጉዕዞ ሲ ሲሪየስ ዝኾነ ንኩናት ምስ መደብካ ጥራይ ትገብሮ ጉዕዞ ኣሎ ተዘየለ ንመናውራታት ጥራይ ክንዲዚ ዓይነት ሎጂስቲክስ ከተንቀሳቀስ ኣይትኽእል ኢኻ እዚ ሎጂስቲክስ እዚ ነብሱ ዝቃለ ብሚልዮናትን ቢልዮናትን ዝትመን ዋጋታት እዩ ስለዚ if they are doing this certainly ኩናት ይመጽእ ከም ዘሎ ንምግማቱ ከቢድ ኣይኮነን እዮም ዝብሉ ተዝክሩ ተኮይንኩም ቅድሚ እዚ ኩናት ምጅማሩ ኣሜሪካ ገጭፍ ዝኾነ ሓይሊ ባሕሪ ከምኡ ድማ ወታደራዊ ዓቕሚ ኣብ ከባቢ ኢራን ገቲራ ኣላ በሃል ነይሩ እዚ ኩሉ ነገር ተገይርካ ድማ ንበዓል እሱ ትራፕ እዩ ይቕርቅረካ እዩ if you don't use it then ንዕኡ ንክትገብር ዝገበርካ ክሳራታት ድማ ክስከማ ክትከላ ኣለካ ከቢድ ድማ እቲ ክሳራታት ስለዚ ሕጂ እውን እንትኾነ እዚ ንሪኦ ዘለና መተንብሂ ናይቲ ክመፅእ ዝኽእል ኩናት እዩ ዝንገር ዘሎ እዚ ኩናት ክዝሕለልና ነገራት ዕረፍቲ ንክረክብ ክሓድእ እኒና ንደሊ ዘለና ዓለም ምልእቲ ከምያ ትደሊ ዘላ እቲ ዘሕዝን ክፋል ዓለም ብጀካ ኣሜሪካውያን ድማ ብመብዛሕትኦም ኣሜሪካውያን መንግስቲ ኣሜሪካን ትራምፕን እየ ዝብለኩም ዘለኹ እምበር ዝበዝሕ ህዝቢ ኣሜሪካ ምሳና ሰላም እዩ ዝደሊ ዘሎ ነዚ ኩናት እዚ ዝደልዮ ዘሎ ነተንያሁን ጭፍርኡን ኣብ ኣሜሪካ ዘሎ ድማ ነተንያሁ ዝዝውሮም ኣኽላባት ናውቱን ንሳቶም እዮም ነዚ ኩናት ዝደሊ ዘሎ እምበር ዋላ እቲ ኤሮጳ ዝበሃል ናይ ኩናት ሕማም ዘሎ ንሱ እውን ይደልየ የለን ምክንያቱ ክሳራታት ናይዚ ኩናት እዚ ብዙሕ ስለ ዝኾነ ብቐጥታ ኣብ ኢራን ዝወርዱ ዘሎ ክሳራታት ኣይኮነን ዝስምዖም ዘሎ እሶም ዋላ ኢራን ተጠፍኡ ዘገድሶም ኣይኮነን ኢራን ብጌራቶ ዘላ ሓይሊ ግን ዕዳጋታት ናይ ዓለም ኣመና ተሃስዮም ስለ ዘለዉ እዚ ኢራን ነቲ ኩናት ኣመና ክቡር ጌራቶ ኣላ መቕፃዕቲ ናይቲ ኩናት ንኩሉ ዓለም ንኩሉ ጃፓን ደቡብ ኮርያ ኤሮጳ everybody is paying a price for this war ብሰንኪ እዚ ኩናት ነፍሲ ወከፍ ሰብ ኣብ ነፍሲ ወከፍ ዓለም ዘሎ ዋጋ ይኸፍል ኣሎ ስለዚ ብሰንኪ እዚ ኩናት ናይ ኢራን ኣብ ስፖትላይት ዜና ብዛዕባ ጥራይ ክዛረብ ብዛዕባ ቢዝነስ ሪፖርት ክገብሩ ከለዉ they talk about Iran war ብዛዕባ ቱሪዝም ክዛረቡ ከለዉ they talk about Iran war ብዛዕባ ኢራን ኩናት ናይ ኢራን ብዛዕባ ቴክኖሎጂ ክትዛረብ ከለኻ ናይ ኢራን ኩናት መፅእ ኣብ ኩሉ ይዝኣቱ ምክንያቱ ብቴክኖሎጂ ተይልካ ናይ ቴክኖሎጂካዊ ኩናት ኢና ንርኢ ዘለና ብቱሪዝም ድሕሪልካ ቱሪዝም ጠጠው ኢሉ ኣሎ ምክንያቱ ጀት ፊውል ዋጋ ናይ ነዳዲ ናይተን ጀት ከቢሩ ስለ ዘሎ ቱሪዝም ተበላሽዩ ኣሎ ብሰንኪ እቲ ኩናት ንብዙሕ ቦታታት ስለ ዝሽፍን ድማ ማእከላይ ምብራቅ ድማ ኣብ መንጎ ምብራቅን ምዕራብን ዘሎ ቦታ ስለ ዝኾነ ነቲ ፍላይት ሙሉእ ረቢሽዎ ኣሎ ስለዚ ኣብ ኩሉ ረቋሒታት ዝኣቱ ኩናት ከም ዝኾነ እውን ምግንዛብ የድሊ ኢና እዮም ዝብሉ ዘለዉ we're at a very strange time. That's relatively normal, it's what they do, but the fact that there's been such a spike in air activity in the last 3 days tells me that the Americans are preparing now to continue their current policy for the indefinite future. They probably think they've got to give the president options to carry on as if nothing else had changed and just keep hitting Iran for as long as it might take. And so overnight, the Iranians have been hit all the way down the coast. I mean, we know that they've been hit quite badly. ከም ትሪእዎ ዘለኹም ሓንቲ ዘረባ ተደጋጋሚ ትመፅእ ኣላ which is very sad ተሕዝን እዩ forever war ዝብል እዚ ኩናት ናይ ሓዋር ኩናት ክኸውን ከም ዝኽእል ዝገልጽ ብተደጋጋሚ ንሰምዕ ኣለና እዚ ማለት ድማ ኣዝዩ ዘሕዝን እዩ ምክንያቱ እቲ ኩናት ነዊሕ እዋን ክቕፅል እዩ ማለት ትርጉም ዘይብሉ ኩነታት ኢና ኣብ ብዙሕ ፋይዳ ዘይብሉ ደረጃ ዝኣተወ ኩነታት ኢና ንርኢ ማለት እዩ
The U.S. strikes will continue until they come to the table in what President Trump deems a meaningful way. No real clarity there. But the president also said today that he doesn't believe that China and Russia, two key U.S. rivals, are providing weapons to Iran. He did issue this warning in a new post to social media saying, quote, two major countries that people speak of often in terms of Iran are, in my opinion, not participating. If they did, it would be very bad for them, certainly not in their best interests. Of course, we should also note that this directly contradicts testimony from Pentagon officials. كم تريوز اللون دونالد ترامب بريزيدنت شي at our meeting up China ክንራኸብ ከለና እዛ ዘረባ እዚኣ ፕሬዚደንት ናይ ቻይና ናይ ኣሜሪካን ይሳተፉ ኣለውን ኣብቲ ኩናት እቲ ዝብል ናይ ዶናልድ ትራምፕ ዘረባ ካበይ መፅያ ንዝብል ኣቐድም ኣቢልና ክነተሓሓዘልኩም ምክንያቱ ኣብቲ ኩናት ብብዙሕ መንገዲ ኢራን ካብ ትፅቢቶም ወፃኢ ኮይናቶም ኣላ ኢልናና Tariff war, we now turn to his war in West Asia. In a remarkable U-turn, the Pentagon has revised the official US military death toll from the war with Iran. Until recently, the official figure stood at 18. Now, the US Department of Defense says the death toll is 14. That change is raising questions. መቸም ኣብ ኣሜሪካ ብዙሕ ነገር ስለ ዘሎ ገሊኡ ሰለሊልና ንሕና ሓልፈይና ንመርፅ ቅድሚ 3 መዓልቲ ቁፅሪ ሞታት ናይ ኣሜሪካውያን ኣብቲ ፀብፃብ ናይ ፔንታጎን 18 ወታደራት ሜቶም ከም ዘለዉ ክሳብ ሕጂ ንገር ነይሩ እንዳ ዶናልድ ትራምፕ ግን ድሒሩ ስለ ዝርድኦም እቲ ነገር እቶም ድሒሮም ዝተቐትሉ 4 ወታደራት ኩናት የለን ድሕሪ ምባሎም ስለ ዝኾነ ገለ ክፅይቀሎም ስለ ዝኽእል ነቲ ሊስታ ደምሲሶም 14 ሞታት ጥራዮም ዘለዉ ክብሉ መሪፆም ኣሎም this is እቶም 4 ድሒሮም ኣብ ጆርዳን ወታደራዊ ቤዝ ዝሞቱ ሲ ኣብቲ ኩናት ከም ዘይሞቱ ድዮም ክፅብፀቡ ተደልዩ እንታይ እቲ ምክንያት ብዙሕ ፖለቲካ እዩ ዘሎ ብድሕሪ መጋረጃ ክንሪኦ ኢና እዚ ሕጂ ሓደ ካብቲ ኣዛራቢ ኮይኑ ዘሎ ነጥቢ እዩ but let's ignore that part ኣሜሪካ ዘለዎም ኩነታት ብዙሕ ነገር ስለ ዘሎ you can ignore this ኣሜሪካ ጉዳይ ክንገድፎ ንኽእል ኢና ንቐፅል እስከ there was this President Trump announced a temporary ceasefire with Iran, so those deaths are no longer being counted as combat fatalities from the war. The discrepancy has now left us asking fresh questions about how the Pentagon is classifying casualties. Why is its public explanation so different from accounts provided by military officials? Earlier, the US president had threatened Iran, and last night, Trump said he is considering a massive attack on Iran. This includes the Houthis of Yemen. If the Iran-backed group won't stop its attack, ከም ትሪእዎ ዘለኹም ዶናልድ ትራምፕ ብብዙሕ መንገዲ መፅይዎ ስለ ዘሎ እቲ ኩናት ሓደ ነቶም ሕቲ ብቐጥታ ከፈራርሖም ይደሊ የለን because I don't think he can do much ብዙሕ ነገር ክገብርን ከስልጥን ከም ዘይክእል ተረዲእዎ ኣሎ so ኣክንዱ እንታይ ክገብር ይመርፅ ኣሎ እንድሕር ኢልኩም ድማ ኣክንዱ ንሑቲ ከፈራርሕ ምፍታን ንኢራን ከፈራርሕ ይሸኒ ኣብ ዝብል ረጊፅ ኣሎሱ ስለዚ ንሑቲ ወላ ሓንቲ ክገብሮም ስለ ዘይክእል ንኢራን ምፍርራሕ ይሸኒ ምክንያቱ እቲ ሕቲ ዝበሃል ነፍሱ ዝኸኣለ ኣብ ነፍሱ ኣሚኑ ክዋጋእ ዝኽእል እዩ እንተደይኮነ ነቲ ሕቲ ድማ ስዑድያ ይክሕዘለይ ዘለዎ ብምባል ናብ ስዑድያ ገለን ከገድፎ ይሱ ምክንያቱ ክልተ ግንባራት ሕጂ ንኢራን ምኻኣል ሲኑ ዘሎ ካልእ ኩናት ክኸፍት ኣይክእልን እሱ ኣብ ቦትኡ እናሃለዎ ከሎ እቲ ዘለዎ ኩነታት ናይቲ ኩናት ጠቕላላ ካብ ቁፅፅር ናቱ ወፃኢ ይኸይድ ከም ዘሎን ዶናልድ ትራምፕ ድማ ብዙሕ ሽግር ዘለዎ መራሒ ኣብዚ እዋን እዚ ኩናት ምቕፃሉ ብዙሕ ፀገም ዝፈጥር ዘሎ ምዃኑ እዩ ዝንገር ንቐፅል and the Kashmir Island. Iran claims civilian areas in cities of Awaz and Khurramabad were also struck. Now, Washington feels bombing Iranian schools, hospitals, and bridges will force them to seek negotiations. ሕጂ ሓደ ካብቲ ዝዝረብ ዘሎ ዶናልድ ትራምፕ ብዙሕ ሲቪላዊ ኢንፍራስትራክቸር ይሃርም ከም ዘሎ ናይ ሲቪል ቦታታት ይሃርም ከም ዘሎን ንሲቪላዊ መዓላ ዘገልግል ትሕቲ ቅርፂ ይዕኑ ከም ዘሎን እቲ ድማ ኣብ ኖርማል ዓለም ማለት ሕጊ ዘለዋ ኢሎም ባዕሎም ዝምህርዎ ወር ክራይምስ እዩ እዚ ገበን ናይ ኩናት ገበናት እዩ ዝበሃል ገበናት ናይ ኩናት ይበሃል ካልእ እውን ገበናት ኣንጻር ደቂ ሰባት ማለት እዩ crimes against humanity እናተባሃሉ ዝተፈላለዩ ካቴጎሪስ ዘለዎም እዮም ስለዚ እቲ ዓለም ናይ ፍትሒ ቦታ እንተዝኸውን ነይሩ ወይ እውን ከምቲ ንሶም ዝሰብክዎ እንተዝኸውን ነይሩ ኣሜሪካ should be held responsible ኣሜሪካ ተሓታቲት ክትከውንን ክትቅፅዓን ምተገበአ ኢንፋክት ሓደ ጋዜጠኛ ዶናልድ ትራምፕ ቻሌንጅ ገይርዎ ለንከነ መልስናቱ ኦልሬዲ ይነግረካ እንታይ ምዃኑ
You're talking about blowing up civilian power plants and bridges. Much of the civilized world would consider that a war crime. Do you? I won't respond to that question. Who are you with? The New York Times. I figured so. Failing New York Times. Yeah, please. I have a question about Iran. You're talking about blowing up civilian power plants and bridges. Much of the civilized world would consider that a war crime. Do you? I won't. ከም ትሪእዎ ዘለኹም ኣብ ቅድሚ መራሕቱ ከሎ ማለት እዩ ክልተ ሰለስተ ካብቶም ካቢነናት ኣለዎ ኤነርጂ ሚኒስተር ኣሎ ከምኡ ናይ ኣግሪካልቸር ድዩ ዋላ ናይ ኢንዱስትሪ ሚኒስተር ኣለዎ ኣብ ቅድሚኦም ክዛረብ ከሎ እንታይ ዝብል ዘሎ ንስኻን ሓለፍትኻን ቀፃሊ ትሕተ ቅርፂ ንህዝቢ ዘገልግል ሲቪላዊ ትሕተ ቅርፂ ከፍርሱ ምዃኖም ብተደጋጋሚ ትዛረቡ ኣለኹም ኣብዚ ምዕቡል ዓለም ይብሎ ኣሎ እዚ ትብሎ ዘለኻ ገበን ናይ ኩናት እዩ ዝበሃል war crimes እዮም ዝበሃሉ እዚኣቶም ስለዚ ንስኻ ነዞም ነገራት እዚኣቶም ከመይ ኢኻ ትሪኦም ንዓኻ war crimes ድዮም ገበን ናይ ኩናት ገበናት ድዮም ዝቁፀሩ ዋላ ከመይ ኢኻ ትሪኦም ኢልዎሲ ክመልስ ኣይደልን ምስ መን ኢኻ ትሰርሕ ይድብል ኩሉ ግዜ ጋዝ ላይቲንግ ቀዳመይቲ ታክቲክ ናት እያ ምስ መን ኢኻ ትሰርሕ ኢልዎ ኒውዮርክ ታይምስ ኢሎ ፈሊጥ ተረዲእኒ ኣሎ ፌይሊንግ ዝጥፍሽ ዘሎ ኒውዮርክ ታይምስ እዩ ዝብል ሕጂ እቶም ነቶም ንዕኡ ክሪቲሳይዝ ዝገብሩ ኩሉ ግዜ ከም ዝወጥቁ ዘለዎ ገይሩ እዩ ዝሃርቦም እዛ ታክቲክ እዚኣ ንዶናልድ ትራምፕ መራ ተገልግሎ ታክቲክ እያ መራ ተገልግሎ ታክቲክ እያ ፌክ ኒውስ ፌይሊንግ ኒውዮርክ ታይምስ ፌይሊንግ ሲኤንኤን ገለ ምባል ነቲ ዝሕተቶ ዘሎ ሕቶ ስኪፕ ገይሩ ንዑ ሰጊሩ ንዑ ክንዲ ዝመልስ እንታይ ገብር ይፍትን ነቶም ዝሓቱ ዘለዉ ደናቑር እዮም ኢንቴሊጀንስ የብሎም ዝጠፈሹ እዮም ዕላማ ዘይብሎም እዮም ገለ ዝብል ትሕቶ ዝሓቱ ዘሎም ኤክሰለንት ኳሽን እዚ ፅቡቕን ንፁርን ሕቶ እዩ ሕቶ ዝግብኦ ድማ እዩ ከም ጋዜጠኛ ድማ ክሕቶ ዝግብኦ ሲ ምክንያቱ ገበናት ኢኻ ትፍፅም ዘለኻ ከመይ ጌርካ ነዚ ገበናት እዚ ከም ንቡር ጌርካ ትዛረበሉ ዘለኻ ፓወር ፕላንት መመንጨው ፀዓት ንህዝቢ ዘገልግል ዘሎ ክሃርም እየ ቢንቶ ክሃርም እየ ክትብል ከለኻ ኣይትሓፍርን ዲኻ ወይ እውን ነቲ ክመፅእ ዝኽእል ተሓታትነት ኣይትሓስበሉን ዲኻ ይብለሎ ሲ ክምልስ ኣይክእልኒ ግን ያ ንስኻ ምስ ኒውዮርክ ታይምስ ኣንፃረይ ስለ ዝኾንኩም ነቲ ሓቂ ንዓለም ክትዛረቡ ኒውዮርክ ታይምስ ቅዱስ ሚድያ ይብለኩም ኣለዎም መዓት ርኩስ ስራሓት ትሰርሕ ግን እዚኣ ሕቶ እዚኣ ግን ፕሮፐር ትክክለኛ ሕቶን ኣብ ትክክለኛ መድረክ ዝሕቶ ዘሎ እዩ መልስናቱ ግን ዚሮ ከም ወትሩ ዚሮ ዘይሓላፍነታዊ መልሲ ምዃኑ ኢና ንርኢ ዘለና so with that ከም ትሪእዎ ዘለኹም ዶናልድ ትራምፕ በተደጋጋሚ ነዛ ዘረባ እዚ ኣብታ ቅድሚት ተኸድካ ተመሳሳሊ ገበናት ይፍፅም ስለ ዘሎ ይተሓዝ እዩ What Trump said earlier this week. You don't know what the dialogue is behind the scenes that they want to meet desperately to try and end it because they're getting decimated. This is what the world's so-called superpower is resorting to, bombing Iran's civilian areas so that they cave in and accept Trump's demands. Trump even said it would take Iran decades to rebuild everything. Listen to this. If we left today, it would take them decades to rebuild, and I don't believe they could ever rebuild. And honestly, they haven't seen anything yet. We've been nice. We've been nice. Spoiler alert. ከም ትሪእዎ ዘለኹም ዶናልድ ትራምፕ ልክዕ ከምዚ ሕማቕ ሰብ ኣብቲ ትክክለኛ ውድድር ናይ መኪና ውድድር ድዩ ናይ ብሽክሌታ ውድድር ድዩ ናይ ካልእ ውድድር ምስ ሰዓርካዮ ኣብ ካልእ ቦታ መፅኡ ንስድራ ቤታትካ ዘሳቂ ንቤተሰብካ ዝሓርም ወይ ንገለ ክገብር ዝኽእል ወይ ከዓ ብታሪክ ናይ ኤርትራ ታሪኻዮም ሰውራ ናይ ኤርትራ ንደርግን ሰራዊቱን ቤላ ገይሩ ምስ ኣላሃዮም እንታይ ይገብር ነይሩ ኣብ ዓድታት ከይዱ ህዝቢ ይቐትል ነይሩ That's exactly what Donald Trump is resorting to. ዝገብሮ ዘሎ ሲ ነቶም ናይ ኢራን ወታደራዊ ዓቕሚ ኣብ ዘለዎ ቦታ ክረኽቦምን ከጥፍኦምን ስለዘይከኣለ ድሓን ንዓኹም ተደጥፋኹም ንስድራ ቤትኩም ከጥፍየ ቤት ትምህርታትኩም ከጥፍየ ቤንቶታትኩም ከጥፍየ ህዝብኹም ድማ ሕሰም ከም ዝነብር ክገብር የብሎ ንሱ ዘይብሎ ዘሎ ወይ ንሱ ኣብ ግምት ክእትዎ ዘይደሊ ዘሎ ግን እንታይ እዩ ኢራን ድማ ከምኡ ክትገብር ዓቕሚ ዘለዎ ሃገር ምዃኑ ክግምት ኣይደልን እዩ so Iran is moving fast to do the same. ኣብተን ከባቢን ዘለዋ ኩዌት ድዩ ባሕሬን ድዩ ጆርዳን ድዩ ገለ ዝበሃላ ዋላ ኢማራት ብፍላይ ኢማራት ዝበሃል ሃገር ናይ መወዳእታ ካርዲ ናይ ኢራን ዘላ እንድሕር ኣሜሪካ ከተጥፋና ኮይና ንካልኦት ከነጥፍ ተደኪልና ንኢማራት ኢና ከነጥፍ ዝብል ካልኩሌሽን ከም ዘለዎም ክትፈልጡ ኣለኩም ኢማራት ማለት ኣብቲ ናቶም ቢግ ታርጌት ዘለያ ዝገበረት ተገበረት ክድሕን ኣይትኽእልን እያ ክብለኩም ከለዎ ቀለልቲ ይኮኑን እንታይ ማለት እዩ እንድሕር ዶናልድ ትራምፕ
كمون إسرائيل نيران قدن كانت فاينة زول بدبت لهم إيراناويان نخالك قبر تزكي لهم إمارات لكي ما مخدهم زلي فلوتي ني بإمارات راي زيادة كسمع عم زبل أمنة الله السعودية هاري مكاد سمع ما يكون بزح because إسرائيل من السعودية سمع كم زي اللي يفضل فلازم السعودية مهرام مالتني نتنياهو محقواس دعنبر بزح لو خمس ألكاز غلا يكون ني إمارات مهرام مالت قلنا نتنياهو كحمما زغلي ندون ترامو كحمما زغلي سلازم ذا كالكوليشن زيها ولا كتب إمارات بزحر مقارجة بزح حدقات نقبرنا أي ترمنا زمسل زربان أنت لنا بس إيران كل جزء نتنا إمارات كالكوليشنز تتكمل له لأن كانت رئيس تايلالا زخوان سب أبزن هجراتنا الخليج زلوا إلى أبز هجرات الخليج زلوا زخوان سب أبتكا وتدرتنا أمريكا زغمطولو هوتيل كونغل بيس كونغل زخوان أبت بيزات يلون هذه مام ديوم يبلو هذه ممكن أب هوتيلات يوم زغمطو زلوا سلزي أبت هوتيلات وتدرتنا أمريكا زغمطولو زلوا كابو 500 متر كتر كلكم تزي اللي هنا كنا هرمينا نزخوان بوتها سلزي حسابكم قبر كاب حجنا تزبخم يبلو له هوتيلات تلهم كينكم وتهدراتنا أمريكا أو تلو قينهم تروم مخانكم فلوتي خلا زراربا nowhere is safe زبال بوتاي لن ينزلوا زلوا يعني مالتي ني إمارات وين قطر تيبلو مالو وتهدراتنا أمريكا كاب عدهم كسب زي وساهم وحسنا زبال كل وقت ما يكون معناته كابت بيزات هذه مامكم زلوا فلتنا لنا بيزات حنقنا بلوس لزلنا هذه ما مالو أبيت حبيبكم زلوا قنص لنا فلد لنا كابت بوتات تنتدير حكمهم ويتزبن تدير حقو قداي كوني كاب حج دما ننقربكم على نايبلو سلازي تمهرام نابي قصو خمس خيد نما جنزاب زعكلي حنت نيرات النبزيا كبكم دلي زلغو إيران fastly recovery قبرلو زبل زينها With detailed satellite images of Iran. And the images tell a story that Trump may not like. Iran has managed to rebuild a significant amount of its infrastructure. This includes roads and bridges, manufacturing plants of missile components, tunnels that lead to underground military bases, shipyards and docks for small boats, and even facilities used by the Revolutionary Guard Corps. These are all sites that were bombed by the United States and Israel, and Iran is repairing them at breakneck speed. So how are they able to do this? With a little help from something called the Axis of Evasion. That means China and Russia. Beijing and Moscow have been helping Tehran throughout the war. كم زات بالواد اللهم انتهى مزبل زلوا مسيلكم زازر بازيا أبتناي واشنطن سيركلس دقاقم زلايا إيران كم تحسم حريمنا كنا بقى أبزن زحلفا 6-7 معالتا دحرتو كينا تطو كابزبل بقصبت يوم نقرا صغير وزلو قلتيفهم يمسقونو انت عينتنا يمسقان عقم لهم كالارسي بينتون تسيرهم او توسن معالتا تبينتو تطو يبلو بجاك امانه تقلال زيرو زقبر وانت ديكين حانل انت نتي ودا قدي وي ون بتحت مريض زخيز نبر نقرات اسيمو يخفتوه كل اللوجيستيكس امريكا كتفرسون كتعنون الى اسرع عمد كوز دلي لا تسرح زلا اسرع عمد يكون اسرع وارح كمان كوز اسرع سومن كمان كوز دلو ما يكني زلو سلازي they are moving very fast تقبروا زلو كنا تقدما تشاينان امريكان تشاينان راشان يحجزوهم قالوا زبل سنه مقود كاي تقوم له معناته sometimes تكوننات ناخذ قبلهم قرب سلازي خدك ناكال مغنيات كده اللي كلا لك بعلم طرايسين خد زز اكل كغبري كولونيوم يل كان خد قمتون سلازي قبر سلازي بحفشة اتي داق مهنصت ناي من خاطب له ناي إيران نتزه أنا وتحتقرت نايت وتحضرات نايت ميسايلات يقول نايكالو كله اتفتنات نايت جنوزلو نامريكا شغلو الدفتر كالوت يحجزوا له أما بالزم صحيح كابزة تبقي سوم دمام توم كالوت يحجزوا زلهم كاب حجك تنقل لكم حسابكم كنت قبل لكم زبل زرا بازمة زلو again اتدقى قامت حبريتان دونالد ترامب زمة زلو أسرع عمت هيكونون كوز زلهم زوم هجرات نغط سجنوا وزوم هجر زيوم قلت فاتم ولا أنوات تجبر كلام نايم تنسى كل زلهم كتوضقهم تفتنكا كودكو زي بقليلو كودكو زي كل حزب مخانم يريلو and one thing نقول لا يرتراوت مركز عربارما how come كندزو كيناز وردا زلو إيرانسي بزعبا سدتنياتاتنا إيران دين سامع زلنا what happened with that topic كندزو بومباز زنبا زلو سي أبيلو توم immigrants كاب إيران زبقسو زلو سدتنياتاتنا إيران نابي روبا قصوم متيوم ببحر سجيروم ناف غريخ قصوم كيدا have you heard about that No, he didn't, because it doesn't exist. We wouldn't tell you insignificant. طيب لا you know كم هي تراوي بزوج كن حسب له زلنا نجاراتي زلنا
ብዙ ክንሓስበሉ ዘለና ነገራት ኣሎ ካብ ኩሉ ዓለም ዝኸበለ ፀገማት ኣብ ዘለዎ እውን እንተኾነ ክንዱ ዝኣክል ስደት ከምዚ ናይ ኤርትራ ዘይረአ ምናልባት እቲ ስደት በቲ ፀገምና ጥራይ ክንልክዖ እውን ኣይግባእን ባህላያ ምክንያቱ ስደት ናይ ኤርትራውያን ብዘለና ሽግር ኣብ ኤርትራ ሽግር የለን ንብለ ኣለኹን ውፅእ ዝኾነ ሽግር ኣለና ሕፅረታት ኣለና ናይ ቴክኖሎጂ ፀገም ኣሎ ናይ ቁጠባ ፀገም ኣሎ ሕጂ እውን ናይ ነዳዲ ፀገም ኣሎ ናይ መጓዓዝያ ፀገም ኣሎ ናይ ዕድላት ፀገም እውን ኣሎ ብዙሕ ፀገማት ኣሎ ኣብ ኤርትራ ኣብዚ ቻነል እዛ ተዋሓደ ሲ ዘየለ ነገር ክዛረብ ዝደሊ ይኮንኩን ንክውንነት ምቕባል ሓደ ካብቲ ኣብዛ ትነብረላ ዘለካ ዓለም ንክውንነት ረጊፅካ ምንባር እቲ ዝበለፀ ነገር እዩ ካብ ክውንነት ኣብ ሃውታትያ ዝነብር ዓይነት ሰብ ክኸውንን ንከምኡ ዝጉስጉስ ሰብ ክኸውን ኣይደልኛኒ there are problems ኣብ ኤርትራ ቻሌንጅስ ኣሎ ብድሆታት ኣሎ ፀገም ኣሎ ስለዚ let's face them ከም ዘለዎ ንቀበሎም መጀመርያ ክትቀበሎም እዩ ዘለካ ፀገም ክትቅይሮ ትኮንካ ከም ዘለዎ ምቕባል እውን ኣገዳሲ ፀገም ኣሎ ኣብ ኤርትራ ግን እቲ ፀገም ንበይኑ ጥራይ ኣይኮነን ነቲ ስደት ዘጋልድ ዘሎ ዝብል እምነትካ ክንቅበሎ ኣለና እዚ እውን ክውልነት እዩ ሓደ ሰብ ካብ ኤርትራ ወፅዩ ንኡጋንዳ ክኸይድ ንኣንጎላ ክኸይድ ንኤውሮፓ ክኸይድ ንኣሜሪካ ክኸይድ ስደት ስለ ዝኾነ ወይ እውን ነገር ችግር ስለ ዝገጠሞ ጥራይ ኣይኮነን ዶላራት ስለ ዘሎ እዩ ኣሽሓት ዶላራት ዝኸፍል ኣካል ስለ ዘሎ እዩ I'm telling you this is the harsh truth ሓቀኛ ኩነታት እዚ እዩ ናይ ብሓቂ ኣብ ርእሶም ሓዊ ዝከዓቦም ዘሎ ጀኖሳይድ ዝፍፀመሎም ዘሎ ህዝቢ ሱዳን ከምዚ ናይ ኤርትራ ኣይስደዱን እዮም ኣዲኹምሎም ኣይስደዱን እዮም ክስደዱ ስለዘይደልዩ ይኮኑን ዓቕሚ የለን ኣሽሓት ዶላራት ክኸፍለሎም ዝኽእል የለን እምበር ካብ ደቡብ ሱዳን ካብ ኮርዶፋን ካብ ዳርፎር ካብ በዓል ኤልፋሸር ካብ ገለ ወፂኻ ንኤውሮጳ ተመፂኻ ወረቐት ክቡካ ክእሉ እዮም ብከስ ጀኖሳይድ ይካየድ ከም ዘሎ ይዝእመን ዘለዉ ስለዚ እዞም ህዝቢ እዚኦም ግን መፂኦም ብዛዕባ ብባሕሪ ሰግሩ ዘሎ ስደራን there is no big topic ግን ጣልዩ ኤርትራውያን እዮም ዝኸዱ ቢካዝ ናብ ባሕሪ ገፅካ ክትበፅሕ ኦልሬዲ 4,000 5,000 ዶላር ኣጥፊኻ ኣለኻ ንሓደ ካብ ኮርዶፋን ዝተበገሰ 5,000 ክኸፍለሉ nobody is paying that so ናብ ጫድ ኸዱ ካብ ጫድ ይምለሱ ወይ ናብቲ ኸዱ ወይ ናብቲ ኸዱ ወይ ስለዚ እንታይ ማለት እዩ ሓደ እቲ ናትና ስደት ክርዳእና ዘሎ ገንዘብ ስለ ዘለና ይክንዶ ዓይነት ስደት ዘሎ ኣብ ኤርትራ ገንዘብ ተዘይህሉ ነይሩ ክንዚ ዓይነት ስደት እውን ኣይመሃለወ ምክንያቱ ኖርማል ስደት ኣይኮነን ካብ ኤርትራ ኢትዮጵያውያን ንኣብነት ብብዝሕ ናበይ ይኸዱ ኣለዉ የመን ይኸዱ ኣለዉ ገይሮም ስዑድያ ክኸዱ የመን ንዓና ይቐርበና ኖ ወላ ድሓን እስከ ብኤርትራ ምኻድ ስለዘይከኣል ወፂኡ ሰብ ብጅቡቲ ገይሩ ምኸደ ነይሩ ወይ ገለ ብሶማል ገይሩ ኤርትራዊ ናብኡ ዝኸይድ የለን ብከስ ናይ ኤርትራውያን ዕላማ ናይ ስደት ርፁር እዩ ምዕራባዊ ዓለም እዩ ኣብ ምዕራባዊ ዓለም ከማን ዘማርፅ እዩ ኦስትሪያ ክኸይድ ኣይደልን እየ ስሎቬንያ ክኸይድ ኣይደልን እየ ናብ ግሪክ ኮፍ ክብል ኣይደልን እየ ጥልያን ኮፍ ክብል ኣይደልን እየ ናበይዳ ኣብ ኖርዌይ ስዊድን ስዊዘርላንድ ኔዘርላንድስ ፍራንስ ዩኬ ምናልባት እዚኦም ተደይጥዕሞም ድማ ካናዳ ምቹ ኣይኮነን ኣሜሪካ ክኸይድ ኣለ ኣሜሪካ ተደይጣዕመኒ ከምኡ ዝብል ሕብረተሰብ እዩ ዘለና ሰሌክቲቭ ነዞም ሕጂ ዘለኹም ካይኩም ክንዛረብ ዘለኹ ብቐደም ከምኡ ኢና ነርና ቀዲሞምሎም ሊብያ ከለና ንሕና ኣበይ ክትኸይድ ትልካ ዓዲ እንግሊዝ ወይ ከለ ይመርፅ እምበር ኣብ ጥልያን ኮፍ ክብል እየ ዝብል የለን ካልኦት ኣፍሪካውያን ጥልያ ምሳእተው ብሓጎስ ፍንጭሕ እዮም ዝብሉ ንሕና ኣይትሕሰቦ ስለዚ ኢን ጀነራል ሓደ ነገር ክርዳእና ዘሎ ብዛዕባ ኤርትራውያን ኣብ ክውንነት ዘይምንባር እውን ኣሎ እዩ እቲ ክውንነት ዘይምቕባል ኣነ ግን ኣብዚኣ ክነፅረልኩም ዝደሊ ኣብ ኣፍሪካ ዘሎ ይብለኩም ኣለዉ ኣብ ህንዲ ዘሎ ኣብ ዝኾነ ሃገር ዘሎ እዚ ናይ ኤርትራውያን ዕድል ናይ ወረቐት ተዝረክብ ነይሩ ኩሉ ተሰደደ ኩሉ እየ ዝብለኩም ኩሉ ኤርትራዊ ፅቡቅ ወረቐት ክረክብ ዕድል ስለ ዝረኸበ ነዚ ዕድል እዚ ግዳ ሓቂ እኮ ካብ ስዑድያ ካብ ቻይና ካብ ጃፓን ካብ ገለ ሚልዮነራት ኣይገብሩ ሚልዮነራት እየ ዝብለኩም ወላ ቢልዮነራት ሰበይቶም ምስ ጠነሰት ንኣሜሪካ ይሰድዋ ኣሜሪካ ይሰድዋ እቲ ቆልዓ ኣብ ኣሜሪካ ይውለድ ኣብ ኣሜሪካ ኣብ ሆስፒታል ተተወሊዱ ከም ቫኬሽን ገይሩ ኣብ ሆስፒታል ተተወሊዱ እቲ ቆልዓ በርት ሲቲዘንሽፕ ኣለዎ ኣብኡ ስለተወለደ ናይ ምውላዱ ዜግነት ኣለዎ ነዚኣ ንምውሳድ ሚልዮነራት ከለዉ እቲ ቆልዓ ፅባሕ ንጎ ናይ ኣሜሪካ እውን ዜግነት ኣልተርናቲቭ ክህልዎ ስለ ዝደልዩ ከማይ ይገብሩሉ እዮም እንታይ ንማለት እዩ ናይ ምዕራባዊ ዓለም ዜግነት ናይ ስዊስ ዜግነት ንኽትረክብ ናይ ስዊስ ወረቐት ንኽትረክብ ዘይግበር ነገር የለን ተዝከኣል ነይሩ ግን ኣይከኣልኒ ስለዚ ጉዳይ ናይ ኢራንን ናትናንሲ ኣብ ብዙሕ ነገራት እንዲ ዝተሓሓዝ ነቲ ክውንነት ፈላለይካ ምርኣይ ኣገዳሲ እዩ ናይዚ ቻነል ጎስጓስ ቀፃል ኣብ ምንታይ ትወድቕ መሲልኩም ኣብዛ ሕጂ እዚኣ ኣነ እንታይ እየ ዝደሊ ዘለኹ መሲልኩም ከም ሓደ ኤርትራዊ ስደት ናይ ኤርትራውያን ክውዳእሉ ዝኽእል መንገዲ ቀዳምነት ሂብና ክንሰርሕ ኣለና ኣብ ደገ ዘለናን ኣብ ውሽጢ ዘሎ ኣነ እኳ ከም ባህገይ እንተዝኸውን ካምፔይን እውን ክጅምር ደስ ምበለኒ ካብ ዓዲ ዝተበገሰ ብደርፍታት ዝተሰነየ በጃኻ ዓድኻ ይትግደፍ ዝብል
ነቲ ደገዘሎ ድማ ኣብዚ መዓልቲ ናጽናትን ፌስቲቫላትን ኣበርቲዕካ ክትዛረበ ዘለካ ህዝቢ ከይወፅእ ግን ከይወፅእ ክንብል ከለና ድማ ከምኡ ዕድላት ንምስፋሕ ድማ ክንሰርሕ ኣለና ዲያስፖራ ዘለና ክንሕግዝ ኣለና መንግስቲ እውን ኣሸላሸል ክገብር ኣሎ ኣብዚታት እዩ ክስራሕ ዝግብኦ ኣይኖ ካብ ኣርስቲ ውፅኢኻና ኣለኻ ትብሉን እዮም ግን ሓደ ግዜ እቲ ኣርስቲ ክምህረና ክኽእል ኣሎ just because ነቲ ኩናት ሪፖርት ምግባር ጥራይ ኩሉ ኣይኮነን what can we learn from this ኢራናውያን ክንዲዚ ቦምባታት ናዘንቦም ከሎ ካብ ዓዶም ምህዳም ገዲፎም ሃገሮም ይሃንፅለው ብቕልፅበት ድማ ነቲ ዝዓነወ ትሕቲ ቅርፂ ኣብ ምህናፅ ይጓዓዩ ኣለዉ ንብል ኣለና እዚ ድማ ነቲ ሃገር ዘማዕብላ ሓያል ዝገብራ መንእሰያን ህዝባን ኮፍ ተኢሉ ጥራይ ስለዚ ነዚኣቶም ወረቐት ክቦም ዝኽእል ዓለም የለን so they have to really stick there and ክሰርሑ ክኽእሉሎም ን9 ሚሊዮን ኢራናውያን ክቕበል ዝኽእል ሃገር ወይ እውን ኣኮሞዴት ክገብር ዝኽእል ሃገር ስለዚ የለ ነኺስካ ምስራሕ ጥራይ ደዋፅ እዮም ዝብልዎም ዘለዉ Of course, we should also know that this directly contradicts testimony from Pentagon official Pete Hegseth. He said that China and Russia are at different levels enabling some of Iran's activity. I want to bring in CNN global and political affairs analyst, the Axios correspondent Barak Ravid, who's had that news-breaking conversation with the president. Also with us, CNN national security analyst Alex Plitsis. He's also the director of the counterterrorism program at the Atlantic Council and an Army veteran himself. President of the United States yesterday. Well, Wolf, the president, I think, was very clear on the one hand that he's seriously considering going back to major combat operations in Iran and launching an operation that would be bigger than Epic Fury. And I think this is very meaningful. At the same time, he said several times during our conversation that he hasn't made a decision yet and that he is aware that taking such a decision for, starting Epic Fury 2 will have major consequences on the region and on the US and on the global economy. ከም ትሪእዎ ዘለኹም እዚ ባራክ ረቪዲ ዝበሃል ካብቲ ኣክሲዮስ ዳርጋ ምስ ዶናልድ ትራምፕ ቀጥታዊ ርክብ ኮሚኒኬሽን ዘለዎ ነቲ ምስጢራዊ ሓበሬታ ዝበሃል ደውፅእ ሰብ እዩ እስራኤላዊ መበቀሉ you can imagine ስለምንታይ ከምኦም ዝካየድ ምስ እስራኤላውያን እንታይ ዓይነት ርክብ ከም ዘለዎ እቲ ፕሬዚደንት ኣብቲ ዝገበርዎ ርክብ እንታይ ኢልኒ ዝብል ዘሎ ካብቲ ቀዳማይ ኩናት ኤፒክ ፊሪ ዝብልዎ እዚ ናይ ኣብ ኢራን ዝፈፀመ ኩናት እዩ ናይ 39 መዓልቲ ኩናት ብናይ ኢራናውያን ቋንቋ ድማ ረመዳን ወር ኢሎም ኣብ ረመዳን ዘጋጠመ ኩናት ስለዚ ነበረ ስለዚ እቲ ኩናት እቲ ካብኡ ዝብርትዕ ከም ብሓድሽ ክጅምር እዩ ዝሓስብ ዘሎ ይብሉ ኣሎ እዚ ሕጂ እቲ ፕሬዚደንት ተረዲእዎ ኣሎ እቲ ኩነታት ቀሊል ክኸውን ከም ዘይኮነ ይብላ ኣሎ ኦፍኮርስ ክርድኦ ኣለዎ if he's not dumb ተንጎላ እንተዘይኮይኑ ክርድኦ እዩ because major consequences ብዙሕ ዓበይቲ ፀገማት ክህልው እዮም ኣብ ዓለም ስፔሻሊ ንቁጠባ ዓለም ሴኪሪቲ ናይ ዓለም ብፍላይ ድማ ተናገራት ልጅ እንታይ ክገጥመን ከም ዝኽእል ንምግማቱ ንሕና ከማን በፂሕና ያለና ንሱ መብዛሕቲ ግዜ ዳ ክንዲ ኖርማል ሰብ ዝሓስብ ኣይኮነን ዶናልድ ትራምፕ ሃንደበት ይግረም ኮይኑ እምበር ሓድሽ ኩናት ተጀሚሩ ኢራናውያን ደጊሞም ደጋጊሞም ብንጹር ኣጠንቂቖም ኣለዉ እዮም ከምቲ ቅድሚ ሕጂ ዝነበረ ጥንቁቕ ኩናት ኣይኮንና ከነካይድ ኢሎም ኣሎ if you do this again ንሕና ኩሉ ዝከኣለና ክንገብር ክንፈትና ነቲ ኩናት ድማ ብዝከኣለና ከነስፍሖ ኢና ብዙሓት ሃገራት ክጉዳየን ኢሎም ስለዚ ሓሲብካሉ ጥራይ ተበገስ እዮም ዝብልዎ ዘለዉ ኢራናውያን ድማ መልሓሶም ጥራይ ዘይኮነ ውሑድ ቃላትን ኣብ ተግባር ዘርእዩ ሃገር እዩ ድሮ ኣይኮነን ኣብ ርሑቕ ቦታታት ንዘለዉ ኣብ ጥቆም ንዘለዉ ዘይኮነስ ርሑቕ ንዘለዉ ኣብ በዓል ጆርዳን ሶስቲኬትድ ረቂቕ ዝኾነ ምክልኻልና ኣየር ዝነበሩ ቦታታት ከመይ ገይሮም የዕንውዎ ኣለዉ ንርኢ ኣለና ስለዚ እንድሕሪ እዚኣ ጥራይ ክሓዝብለ ያና ከም ዝነጋ እንዳለና ከይመስለኩም ወታደራዊ ቤዝ ናይ ኣሜሪካ ክሃርሙ ዝኽእሉ ኮይኖም ራዳራት ዘለዎ ካልእ ዘለዎ ቦታ ክሃርሙ ዝኽእሉ እንድሕሪ ኮይኖም ዲጋ ወይ ከዓ ናይ ነዳዲ ቦታ ንምህራም ክከብዶም ከም ዘይክእል ክርዳእካ ክኽእል ኣሎ this should be very obvious ብቐሊሉ ክሃርምዎ ዝኽእሉ ዕላማታት ኣሎ ስለዚ ነቲ ብቐሊሉ ክሃርምዎ ዝኽእሉ ክሃርሙ ስለዘይደልዩ እዮም በረይ ክሃርምዎ ይኽእሉ እዮም እቲ ብቐሊሉ ዝህረም ድማ ትቐንዲ ንደቂ ሰባት ዝሃስስ እዩ ስለዚ ንሪኦ ዘለና ኩነታትን ዘጋጥም ዘሎ ኩነታትን ኩሉ ደማ ኣሜሪካ ክትሪኦ ከለኻ ከቢድ ኩነታት ኣብ ቅድሚ ህዝቢ ዓለም ተገቲሩ ከም ዘሎ እዩ ዝረአ ዘሎ እንጂ ንከቢድ ኩናት ይዳሎ ከም ዘሎ ድማ ይነግሩና ኣሎ በልሲ እንታይ እዩ ዝከቢድ ኩነታት እንታይ እዩ ክፈጥር ዝኽእል እንታይ ዓይነት ፀገም እዩ ከምፅእ ክንሪኦ ኢና ንቐፅል ኣብዚ ብፍላይ ኢራን ትገብረና ኣላ ዝብልዎ ዘለዉ This dark night for America's Iran's radar killing campaign is increasingly blinding U.S. missile defense across the Gulf, turning billion-dollar eyes into smoking craters.
This dark night for America's eyes reached a new peak with Iran's deadliest strikes yet, as precision attacks on flagship radars in Qatar, Bahrain, and other hubs temporarily left U.S. forces operating almost blind. U.S. commander هذا كابتي زبلو زلو زي إيران رقيق وتهدراو سلت زبحل زلو أمريكا معواريو عينا معوار عيننا أمريكا انتهيو انتهلكا رادارات أزيوم كبراتيوم رادار مالد ما نخل من قصقاس نيسألعي نار آخا أقدمكا نتوق قبرو زغل أقدمكا تدالي خامس نح مالتيو رادار تزيب الكاقد مسمس أكات رايخا رياك تتقبر ويون أبدرو تحبريتا يخا تواسا زقبركا أمريكا نزوم كل نهجرات خليج رادار ناتايا تتكمل النيرة نزيد ما إيراناويان نوي حمتاتي دالو لسلوز نبرو أبزلو بنكر نابلي قبرو اللو زخبنا كفال دما رادار تحريم كاميريكا برادار كتكو تخليها دي تقدم سبع عليها سريحة تقتبل تخليها حقها أمريكا سريحة تخالي سرحي اللي دايما من خي سرح وقنص أقام مخنياتو نت رادار نخد سرح زاد ليكا ترنقر تي ماغنيتس رير أرز مينرالس تشاينا أجداتهم يا دما قداهم سرع بزفلتو أمريكا بزح أسواراتا نكتفر تشجير الله نزات ريواز الله نفاري F-35 يا طبعا F-35 تزخبر نفاريتن دحيلا نزولوني إذا نفاريت زيها كان دحيلنا تنتايو معبول زخون الرادار تلزلوي إذا رادار زي أبزل نفرت حدشت كقبروا يكالو سلامتاي تشاينا سلزا أجدتو الجزء سرح وزلو نفرتي رادار زي بلانين سلامتاي إترادار بزح ماغنيت سيدليو تماغنيت دما تشاينا ترايا توصون تزريون كتوصون تخليها بكالة ترغبت خليها رير أرز مينرالز يركب يبكالة تشاينا بفلاينتهم أزيوم كبرات 90-95% نسايا تزاريهم نعوك تقبر دما كاب 5 عمت ساعة 7 عمت يدليه كاب على خاوت قبر تخينك سلازي دايما لدي أمريكا تنبركيهم أب إدنا تشاينا يمزلون من زلو and China they know this تشاينا دما سلام تاريخي بو ني إيران كحقزوا ني راشا كحقزوا لما يكونون نبعلهم ني تشاينا خور روايدة اللي سلازلو نسأل أيخا نكحر مكة نكحيي لا يتحقزونيها سلازي أبتا تحممامن أبتا تنبركومن ينبركوه مالو انت وحده نسأل 4 عمت تطو تبيلنا 5 عمت تطو تبيلنا نحنا أبتا 5 عمتات زقول لنا نجر كان ركبنا خلينا كم زيادة ما تصوتها سلازي إزرا دارات إيران تعنو ولا نبلا لنا أمريكا نخيتو تقدما كسر حيت خلني أزلا بس جاي مزدما وهود زخنة راشات حقوا سلا تشاينا حقوا سلا إيران دما نتسرح تسرح لا كم زيد ما يتوهدت نايدن 3 هجرات نا أمريكا يحاسي على زبها زلو بزيز حاسي زلو تماخيرهم ديم زقبرو زلو هندبد زقاتم زلو we don't know but أمريكا generally تحس خمزلا بزي خاطري جزي تي نا إيران كوينات at the highest level نيزل على درجة نيركاتي إذا ركات زي بحنقول كده وصحت خليقة أنت زي بالكام تقبرنا قريب الكام you might be intelligent enough نزنا قراسي هذا سبسي ناي أمريكا رادارات تبيل كام كتبوا تخليقة بحنقول كده بس خليقة نترى راداراتهم نكتهرم عمقة معبل كان كالعالمي مخاب قدا خلقة تأجدا ونحر جزء داعم مجمد مقبارة خمسة تبقى الجدا ناي عالم زعبي زلوا إيران إيرترا يكونت فقط إيرترا بتلي استقامن تحتها زلة تلقينا فزي هذا جزء تقدر ترايس كم معقدك توزيع بالكان of course إيران زر خبيه باللون إيران عبها جريو نوح سلطانيو نوح تاريخ زلويو ناتو innovation فترة زخالي ناتو industry زلويو إيرترا 30 عامات يجيرو حجر كاب زخون كاب زيرو استبقسي ما عدس أجمع زنبرو under no condition إيرترا مس أمريكا كنا مس إيران كنا ولا دروين دلنا أنت تعال كتا ولا درن تقول كلتي الجراس لزلواني الجراس لزنبران جنتين مالتي نتجداناتك تقبيلك كم زي كحل نجارات نخد فترة كتكلم لك إيرترا نابنت كم زخد فترة يتخلني الجراس لزلواني زبل هيقبلون يعني من سياتا زوم كلهم فترتي حدش نجراز قبرو زلوا بعليك سبو نعتاتهم مورجان زبيبكا أبعدهم كفيلهم نخسر حنت نجبرهم كنزيوم تدي فترة جلس من فترة إيرترا سنة مفتار أعمى زلوا خيني سمعنا يجان تلنا هرموني سلازي هذا كابتي جيجاز جبرنا وينجبرو زلنا نتبلح من سيناتنا بسبقة هذا حزنا نخف نحدش نجر نخفتر فلوي تجاتات كنفتر سلازي نخد زلنا زمالت منقص جنزب يبلون عام يبلون كنبلغ لنا كلير عمتها دروت يزلب تهاجر جن بوح الدروت عبنا جر كتجبركا زي أقدر أسوي نسمعني we need to work on this قال نجارات هلو قدامنا تكوها بومسك بعض زبلانة قدامنا تكوها بومسك بعض somebody is gonna say that من قصير ترى فلتوا النزيل كادي خايب له no
أنا زفلت إيز نقرزله من كسير ترى يفلتو ده يفلتون يقبرلو ده يقبرلو كلا رسي كابين العالم يبسخات فلتت خلق أنا جنز مثلا يزوزله بزحات بلحت من سيادة قدوة زوزله وين فترة فيلاي بلح كلها كخلو أنا متحفا بيبقى رأي كونس تبين ياسب حدش نقدر كفتر زغل innovation كجبر زغل سبات يرأي ما بيرترا كاب ساعتها جميرهم يذكرن نفرت زفتون نيرهم أنا زفلتو حرق على عنيرو أبكرن بومبا صريحو أب 9 شوات شات شاكل شابعي كفل غلوس بومبا صريحو إن فاكت تا بومبا دي صراحة إيدو هاريماتو كفتنا غلوس إيدو قريزات هانتي إيدو خينو نيرو باي حويس هذا جزء مسدينا على لوسي هانتي إيدو كوا هاريماتها بومبا غلغلي يلاس بكاتا إيدو تقريزا غليلا ديسي تاتريف هذا اللي يدون كن دخلت إيد ناتين ناتكني يد سرحي لوا يذكر تزربة مالتي أزيب اللي هنير تودي شو أزيب اللي هذا سب سدت كيدو تكجر ماكم it's a very sad story سدت مسكدة كم تابير تراك فترة زغل سدت يلا بيت كان قال ملك أنا في كورس تصميم كاخد بس حط خليني خاجن تثبتي تقصير كام سرح قال لي يكون نافت أركنا برزغلكم عينته هو ذهبي أفسدت فتي ميتعامون لعلن تحتن لعلن نابتن إلى مودته نايم روت أقام جيرو كلمتات أبزوان زين بهو تعلو ديالن كان رقصانيا يكون but this guy used to be بزح نقر في كفتر كيلي electricity يسرح قال يسرح حدا يدبلوك ما عاد كم زيوم نيرهم اكسبو يدوم يرينيرهم سافن جلوك اكسبوزر يو برودكتس تريخا مرة تبغي قلنا باندستري درجة ناب innovation درجة كير نيزل ስለዚህ we should also focus on those things نزيبل ناطرا يكون نتأبيدنا زلو نقرون جميرنا كسام مودة خنبصح زي مقالنا أبزيا كتقرم زلو غيني سمعني لك نلترى نقلق لسباتنا على اسكد حنشلل بلنا نتهم ጥበበኛታት ኣምላኽ ፍሉይ ጸጋ ዝሃቦም ገለ ነገር ክፈጥሩ ዝኽእሉ ግን ብውሑድ ባጀት ንሕታቶም ነዚኦም ንዓና ንኽጥዕመ ነቲ ሃገር ንኽጥዕማሲ ንኸምኡ ጥራይ ፎከስ ክገብር ዝኽእል ሳከት ናቶም ሰባት ንፌስቲቫል ክርእዩ ጥራይ ደይኮኑሲ ናብ ኢንዱስትሪ ደረጃ ንክኸይድ ክትገብሮ ክትክእል ኣለካ ዝርከቡ ገንዘብካ እውን ኣብ ከምዚኦም ኢንቨስት ተገበርካዮም ኣነ ኤርትራስ ክቕይራ ይኽእል እዩ ዝብል እምነት ኣለኒ ዝኾነ we are just ናትና ዝረኣየና ኢና ንዛረብ ዘለና ነቲ ዝግበር ብውሽጢ ዘይንፈልጦ ድማ ድሓን ንስኻትኩም ግለፁልና ክንብለኩም ንደሊ ንቐፅል እዚ ሓደ ካብቲ ኢራናውያን ዝገበርዎን ዝበሃል ዘሎ ጉዳይ ኢና ንርኢ ዘለና but at the end of the day ተመሊስና ናብቲ ኩነታት ንስማዕ and so I think that the president is still undecided as far as I know, including last I checked was last night. He still hasn't made a decision to escalate, to go on an all-out war. And I think what the president wants to see still is if there is some kind of diplomatic off-ramp. And I'll point out to two significant issues. Number one, for 4 days now, there have been no attacks by Iran on ships in the Strait of Hormuz. One reason for it is the fact that the Iranian capability to attack ships has been significantly degraded. Another reason is that there are diplomatic talks over this issue. And this brings me to the second point. An Omani delegation is going to hold talks in Tehran today about arrangements in the Strait of Hormuz. This is very meaningful because what Oman and Iran will agree could be the diplomatic off-ramp that would de-escalate the situation. ሕጂ እንታይ ዝብል ዘሎ እቲ ኩነታት ዶናልድ ትራምፕ ሳብ ሕጂ ኣብ ሓደ መደምደምታ ይበፅሐና ኣሎ ሓደ ከቢድ ኩናት ክገብር ይሓስብ ኣሎ ግን ብኸመይ መዓስ ክጅምሮ ግን ኣይወሰነን ኣሎ ክልተ ነገራት ኣብ መንጎ ኣለዋ ሓንቲ ኢራን ኣብ ባሕሪ ንርባዕተ መዓልቲ ዝኾነ ይኹን መርከብ ኣይሃረመትን ኣላ ይብላ ኣሎ እቲ ባሕሪ ከይንቀሳቐስ ኣሎ ድዩ ትሕቶ እዚ ከዓ እቲ ሓደ ኣሜሪካ ነቲ ኣብ ገማግም ባሕሪ ዘሎ ዓቕምናታ ኣበርቲዓ ኣዳኺማቶ ስለ ዘላ ቴሮሪስት ካም ቱ ዲስ ኮንክሉዥንስ ኣዳኺምና ኣለና ኢሎም ቀልጢፎም እዮም ዓወት ዝእውጁ ስለዚ ነቲ ኣብ ገማግም ባሕሪ ዘሎ ኣዳኺማቶ ስለ ዘላ ክኸውን ኣይከኣለን ኣሎ ይብልሎ በቲ ሓደ በቲ ካልእ ድማ እንታይ ይብልሎ ናይ ዖማን ዲፕሎማት ናብ ኢራን ከይድሎ ብዛዕባ ምሕደራ ናይዚ ወሽመጥ ሕርሙዝ እንታይ ክግበር ከም ዝኽእል ይዘራረቡ ኣለዉ ምናልባት ንሱ እውን ክልቲኦም ተተረዳድዮም ኦፍራ ዶናልድ ትራምፕ ገለ ነገር ረኺበ ኢሉ ካብ ከቢድ ኩናት ንክወፀሉ ዝኽእል መዋፅኦ ክኾነ ይኽእል እዩ ብሓፈሻ ከቢድ ውሳነ ክወስድን ናብ ከቢድ ኩናት ክኸይድ ከም ዝኽእልን ይዛረብ ኣሎ ብኸመይ ከም ዝኣትዎ እንታይ ከም ዝገብር ግን ውዱእ ዝኾነ መደምደምታ ይበፅሐና ኣሎ እዩ ዝብለና ዘሎ
بوغن إيران انتايو جمجمات ناتوم تثبيتات ناتوم أب إيران كبيت كتعيز كايزولو كريتا كامبي زولو يمزبلو حدا كامب بمسرة مس أمريكا زتجبر سممع كيكا يزبلو مس أمريكا زي أمريكان ريو زلنا نزخون يكون سممع كخبر زغل حجر سلزي كونه جزينا هنا نبخن زلنا كم تزاتنا كم تزجبرونا شفنا زاتو بحيلنا نبض بصحكم بصح لنا زبل كامب لو تخالاي كامب دما انتي زبل أبز حجي مس أمريكا تي ولا تي نزرارب زبل زنبر أبز حجي داغماين هبت زررب مفتان ترجم يبلون سلازي انت وحده أبزوانزي نتزلو اسكاليشن بو منقد تقصينا طرينا أبكلنا تمزص حنينا نزرارب نخل بر أبز حجي نزرب ازخون الدلسي يلا نبلو بحفشا مس أمريكا نبط أولان ملس زبل أكل يلا نيزبازل لتيوم كامبتات حدا بمسرته أبط أولام زي ما ينقرب زبل يتخالاقن أبز حجي دلوات هيكون ننزلنا تأمريكاس دلونت يبلون سلازي تايو أبيران دلو كنتات نأمريكا أكايداناتا نزخون يخون علامة تأمن تخل ولا نتيم ويو تقلال حدا نتبكاو كتتكبر زي تدل حقر مخانا ترديوام سلازلو مزياتو مزراب قزي خان قلبات كانوا بخانن بر فرزا مصنقر أيكونن زبل زرباي زلو أكم ذا عينت عبفل اللي زلوم حقرات واقو زلو كينات انتاي حزيق مطيقون نفلطي بلنا نحنا قد خطاتينا نتكونتات نباهم كانوا بلينا كم وترو لايك مقبارة ترسو ريتوه من حسابكم بحناس من قد قدفو أبزغز الفيديوهاتنا نغرنا أفريقيا زد السيسي كخون نقيه بحر زد السيسي كخون سابابو تصبغون من لكم. Thank you.